عزوز سلامتنا نبصحكم زخوركم تعزبتي كما يتوعلو نلوم ربع 10 شوعات تقم تكاترس تدلو زينا ومسنادو احنا لكم قريبنا لنا نمكت لكم بخبر زعدم إرمياس قبل عليه بقدامነት أرسطاتو علماء معلت مقبي سقومتاتنا وحسمتنا بزبل تيمات تذكرها أب نوزو بهاي كوتا مرجع محضرتي كبابن أنا برتعدد تقايدو هجروا محبر حربية تاسم كلان أب زوب عن سواد مع إسرحنا معي كم سعر قليتو أب نيجيريا أب مسمى نادي بزقات أمانتو كي على كل تميت سوات ميتهم إسرائيل أب غزة أب لعرز ركبة علامات حماس دبدبا كيدا بريزيدنت قبطي أب روسيا مبصحي في تمالو أب زرزراتو بعصر شديش تقمتش عند شعات 245 40 كلتن هاجرات أب كيبي كندا أب زجبر أخيبة تكال مجبن حرشان حبرات هاجرات من مسرات أب سمع بتحن إذا على زيادة ما كاب شعوب جميرة عمت متى أب استفلا عليه هاجرات على مو مجبي على مو معلت مجبي تبايلة تذكر الله لو ما عمت ما سقوم تاتنا وحس متعينا بزبل تيما تذكر الله بدرجة هاجر نسا خيدة نايز زخر مدب سقطت ثلاث جازتين فرتنا عندهم توسعت أب الله ኣብቲ ላዕለዎት ሰበስልጣን መንግስትን ግንባርን ግዚያዊ ወኪል ትካል መግብን ሕርሻን ሕቡራት ሃገራት ዝርከቦም ሓለፍቲ ትካላት ሕቡራት ሃገራት ኣብ ኤርትራ ዝመደብሮም ዲፕሎማስኛታትን ካልኦት ዕድማትን ዝተረኽብሉ ስነ ስርዓት ሚኒስተር ሕርሻ ኣቶ ኣረፋይ ነበርሀ ኣብ ዘስምዖ ቃል ሽሕኳ ጥሜት ኣልቦ ኩነታት ምፍጣር ዝተዋሃደ ጻዕር ናይ ብዙሓት ጽላታት ዝሓትት እንተኾነ እቲ ቀንዲ ተዋሳኢ ግና ጽላት ሕርሻ እዩ ምክንያቱ ከዓ ብደረጃ ዓለም ኣስታት 80 ሚእታዊት ናይቶም ኣብ መስመር ድኽነት ዝርከቡ ኣብ ገጠር ዝነብሩን መነባብሮኦም ኣብ ሕርሻ ሃብቲ ዓሳን ኣግራብን ዝምርኮስ ስለዝኾነ ድሕሪ ምባል ብመሰረት ጸብጸባት ኣህግራውያን ትካላት ብሰንኪ ግጭት ክሊማ ቁጠባን ዘይምዕሩይነትን ጥሜት ኣልቦ ዓለም ንምፍጣር ካብ ቅድሚ ሕጂ ኣዝዩ ዝጸንከረ ምዃኑ ገሊጹ ሚኒስተር ኣረፋይና ኣስዒቡ መራሕቲ ሃገራት ዓለም ኣብ 1996 ከምኡውን ኣብ 2001 ብምርኻብ ኣብ 2015 ደረጃ ጥሜት ዓለምና ብፍርቂ ከጉድልዎ ተሰማሚዖም ምንባሮም እንተኾነ ግና እዚ መብጻዕዚ ብዘሕፍር ከም ዝፈሸለ ብምጥቃስ ነዚ ብምዝምልከት ኣብ 2017 ብውድብ ሕርሻን መግብን ዝወፀ ጸብጻብ ከም ዘመልከቶ ኣብ ዓለም 820 ሚልዮን ብጥሜት ዝሰቃዩ ህዝቢ ከም ዝነበሩ እዚ ድማ ዳርጋ ከምቲ ናይ 1996 ማለት ምዃኑ ኣነጺሩ ነዚ ኩነታት ዝኣብ ግምት ብምእታው ዝተፈላለዩ ተዋሳእቲ ኣካላት ብዝተዋሃደ መገዲ ሰሪሖም ነቲ ቅዱስ ዕላማ ከተግብርዎ ከም ዝግባእ ዘዘኻኸረ ሚኒስተር ኣረፋይና መሰረት ናይዚ ድማ ብኩሎም መሻርክቲ ብንቕሓትን ሓላፍነትን ዝትግበር ንጹርን ኣተባብዕን ፖሊስን ስትራቴጂን ከም ዝኾነ ኣብሪሁ ንኹነታት ኤርትራ እንተዳወሲልና ብዘሎና ንጹር ስትራቴጂ ንዕላማ ዘላቕሸቶ ቁፅሪ 2 ኣብ ግዚኡ ከነማልዎ ኣብ ውሑስ መገዲ ኣለና ማእዛዊ ምግብን ምውሓስ ጽዑቕን ጥሙርን ወሰኽ ክብሪ ዝሕመረቱ ሕርሻዊ ፕሮግራማት ነተግብር ስለ ዘለና ነቶም ዝበዝሑ ንኡስ መጠን ሕርሻ ዘካይዱ ክፋል ሓረስቶትና ንኡስ ውሁድ ስድራ ቤታዊ ሕርሻዊ መደብ ዝብል ንጹር ስትራቴጂ ኣለና ምዚ ብዝተኣሳሰር ኣብዚ ዝበዝሑ መንእሰያት ሞያውያንና ኣብ ዓድታትን ከባቢታትን ዝምደብሉ ዘለዉ እዋን ኣብ ኩለን ዞባታት ሃገርና ዋላ ኣብ ትሕቲ ጽላል ኣግራብ أبيات المتحرستوتي مسرت الله. بأواهدت سواء قديات حبرات هاجراتن حلفت برنامج لمعات حبرات هاجراتن أبي إرترا مش سوزان نغونجي وكيلوك ألزس مع مينستر كليفر مابسوني دما أبز أجات أمزينة من رجات سميت ألبو عالمن متفق دخلنا تنزبلاك قداميتن كاليتن شو تتزلق ما بعد اللعلة غالبو مهابن أجد اسمه أنو بمتكاس أبزوان زي برنامج لمعات حبرات هاجرات مس منجستي إرترا بمتحبر نشو تتزن موقع كم كند على ما حيزو يسر حلو كم زلا أفليتهم. ملأخت وانا دايركتور تكال مجبن حرشان دكتور غرازيانو دا سيلفا زغربة دكتور ديفيد سسب وغانو ناي مجمري أهجراو معلت متفاطميت قدم 25 عامتات كم تذكرت كاب شعود ما أستات 1 بليون حزبي كاب دغنت كم تغالاغله بمتقاس نصعرن سناي دليتن بوليتيكاوين مرحت بوغيسو بزي كازي ابت اغاطامي قال فطام دايركتور عالماو بروجرام مجبون تنبيبو اثناي زخر مدب نحرشاو كنتات هاجرنان عالمنان بزاري فيديو معدال مسكر ورقات نامنتاوين حرستوت كمون نتعلتن اقداسنتان بزن صبار بهلاو مسنادون دميغ نيرو حزبي اب قربو سلطن صوفن ممحدراوي اقللوت كركب بزغبر زلو صار مسرت ابنو زوبا هايكوتا مرجع ام حضرت كابي اكايت سراحن انابرت عدن تخايدو اتي اب ممحدرات كبابي هدم دمي بلتوبيا حشنكيت ليبانيا غراشا علبو بالقاي غوبوش
ግርሱብ ሓውሲ ከተማ ሃይኮታ ዝተኻየደ ምርጫ ነቶም ነዊሕ ዘገልገሉ ብሓደስቲ ንምትካእ ምዃኑ ኣማሕዳሪ ንኡዞባ ሃይኮታ ኣቶ ሸኸዲን ሳልሕ ገሊጹ በብእዋኑ ዝካየድ ምርጫታት ኣብ መማሕዳራዊ ኣገልግሎት ዝጸንሐ ሃጓፋት ብምምላእ ህዝቢ ዝሓሸ ኣገልግሎት ዝረኽበሉን ውዳቤ ኣሓይሉ ተሳትፎ ኣብ ልማዕታዊ መደባት ዝዕዘሉን ባይታ ንምጥጣሕ ምዃኑ ዝሓበረ ኣቶ ሸኸዲን ህዝቢ ከገልግልዎ ንዝመረጾም ኣማሕደርቲ ክትሓገዞም ዝተመርጹ ድማ ነቲ ኣሚኑ ዝመረጾም ብትግሃት ከገልግሉ ተላቢዩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ መብጻዕ ንብሩህ መጻኢ ብዝብል ቴማ ሎሚ 17 ጥቅምቲ መበል 25 ዓመት ምስራቱ ይጽምብል ኣሎ በዚ ምክንያት ጨንፈር ማሕበር ኣብ ዞባ አንሰባን ዘካየዱ ዘሎ ንጥፈታት ዝድህስስ ወኪል ኤርና ዮሱፍ እድሪስ ዘዳልዎ ጸብጸብ ኣሎ ኣርሴማ ኣስመሮም ከተቕርበያ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ አንሰባ ብልጨታቱ ብምዕቃብን ድኻማቱ ብምእላይን ዝያዳ ኣድማዕ ስራሕ ንምዕያይ ኣበርቲዑ ክሰርሕ ምዃኑ ብምኽንያት ጽምብል ቡራዊ እየቤሊ ምምስራት ማሕበር ኣብ ዘካየዱ ዘተ ገሊጹ ኣብቲ ብ12 ጥቅምቲ ዝተኻየደ ዘተ ካብ 9 ንኡስ ዞባታት አንሰባ ዝመጹ ኣባላት ኣብ ድሕረ ባይቶኦም ተሳትፎኦም ኣብ ምምጻእ ናጽነትን ምኽባር ልኡላውነትን ተራ ማሕበር ኣብ ማሕበር ቁጠባዊ ለውጢ ስንኩላን ተሳታፍነት ስንኩላን ደቂ ኣንስትዮ ኣብ ማሕበር ብማሕበር ዝግበረሎም አገልግሎት ጥዕና ብልጨታትን ድኽመታትን ንጥፈታት ማሕበር ኣተኩሮ ማሕበር ኣብ መጻኢ ኣብ ምንታይ ክኸውን ከም ዘለዎ ብሰፊሕ ዘትዮም ተዛተይቲ ማሕበር ኣባላቱ ካብ ተጸባይነት ተገላጊሎም መነባብሮም ኣብ ምምሕያሽ 75 ሚታዊት ካብ ወጻኢታት ሕክምናኦም ኣብ ምሽፋን ከምኡውን ተራድኦታት ሓርበኛታት ስንኩላን ኣብ ምድጋፍ ዓበ ኣስተዋጽኦ ይገብር ምህላው ገሊጾም ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዞባ አንሰባ ኣቶ ዳዊት ገብረ ክርስቶስ ድማ ተሳተፍቲ ንኩነታት ማሕበር ብደቂቕ ብምግምጋሞም ኣብ መጻኢ ንዝትግበር መደባት ሓጋዚ ምዃኑ ብምጥቃስ ድልውነት ማሕበር ንዝያዳ ኣድማዕን ተተግባርን መደባት ኣረጋጊጹ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ 9 ንኡስ ዞባታት ዞባ አንሰባ ብምስራሕ ህብስቲ ጽርበት ዕንፀይትን ሓጺንን ኣብያተ ምግብን መስተን ሆቴላት ምርባሕ ጥሪት ካሮን ካልእን ከም ዘጣየሰ ከም ውጽኢቱ ድማ ገለ ኣባላቱ ጽቡቕ ሰጊሞም ወነንቲ ርእሰ ማል ክኾኑ ከም ዝበቕዑ ሰነዳት ማሕበር የመልክቱ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ዞባ አንሰባ 2200 ኣባላት ኣለውዎ ኣብ ንዞባ ደቂ ኣምሓራ ብምትሕባር ቤት ጽሕፈት ሕርሻን ናይ ስራሕ መሻርክቱን ንልዕሊ 68500 ጥሪት ኣንጻር ሕማማትን ባልዓትን ተኸቲበን ብመሰረት ሓበሬታ ቤት ጽሕፈት ሕርሻ ኣብቲ ንዞባ እተን ካብ ወርሒ መስከረም ክሳብ ወርሒ ጥቅምቲ ብዝተኻየደ ወፍሪ ዝተኸትባ ጥሪት ኣስታት 50,000 ጤለ በጊዕ ልዕሊ 10,000 ከብቲ ኣስታት 4,000 ኣዱግ ኣስታት 2,000 ድማ ኣግማሌን ኣብ ንዞባ ደቡብ ዝርገሐ ማሕበራዊ ኣገልግሎታት ኣብ መነባብሮ ህዝቢ እወታዊ ኣስተዋጽኦ ከም ዝገበረ ኣማሕዳር ናይቲ ንዞባ ሓቢሩ ኣቶ ድሪስ ዓሊ ነሪና ኣብ ዝሃቦ ሓበሬታ ንኣገልግሎት ማይ ብዝምልከት ክልተ ብፀሓይ ውፅዓ ዝሰርሓ ዝርከበን ዒላታት ብምህናፅ ዝበዝሐ ህዝቢ ተጠቃማይ ጽሩይ ስተ ማይ ኮይኑ ከም ዘሎ ካብ 6 ምሕዳራት ከባቢ ድማ እተን 5 ኣገልግሎት ትምህርቲ ይረኽባ ምህላውን ሓቢሩ ኣብ መዳይ ጥዕና ድማ ኣብ ማእከል ምምሕዳር ናይቲ ንኡስ ዞባ ዝኾነት ድሪት ትካል ጥዕናን ኣምቡላንስን ኣብ ካልእ ቦታታት ድማ ክልተ ነቑጣታት ጥዕና ከም ዘለዋ ዝገለጸ ኣቶ ድሪስ ኣብ ዕላባቡ ትህነፅ ዘላ መደበር ጥዕና ኣብ ደረጃ ምዛም ከም ዝበፅሐት ኣብሪሁ ኣብ መወዳእታ ድማ ንምሉእ ኣገልግሎት መስመር ጽርግያን ቴሌፎንን ቆላሕታ ክወሃቦ ኣዘኻኺሩ ዝኸበርኩም ተዓዘብቲ ስዕቡ ዝቐርብ ዜና ወፃኢ ሃገራት እዩ ደግሜ ምክትታልኩም ክትቅጽሉ ብኽብሪ ዕድም ኣብ ናይጄርያ ኣብ መወዳእታ ዝሓለፈ ሰሙን ኣብ መስመር ነዳዲ ብዘጋጠመ ነትጊ ናይ ዝሞቱ ሰባት ቁጥሪ ልዕሊ 200 ከም ዝበፅሕ ተቃሊሑ በቲ ኣብ ደቡብ ምብራቕ ናይቲ ሃገር ኣብ ዝርከብ መስመር ነዳዲ ዘጋጠመ ሓደጋ ህስያት ዝርከቦም ሓያሎ ቆሲሎም ብምህላዎም እቲ ቁጥሪ መሊሱ ክዘይድ ከም ዝኽእል ተኣሚቱ ኣሎ እቲ ሓደጋ ሓይልታት ጸጥታ ናይጄርያ ኣብ ስርቂ ነዳዲ ንዝተዋፈሩ ሰባት ንምህዳን ስርሒት ድሕሪ ምክያዶም ከም እተኸስተ ሰመዝ ናይቲ ሃገር ሓቢሮም እቲ ነትጊ ድሕረቲ ኣብ 1998 ኣብቲ ሃገር ዝተኸስተን ህይወት ልዕሊ 700 ሰባት ዝቐዘፈን ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ ምዕራብ ኣፍሪቃዊት ሃገር ናይጄርያ ብጸጋታት ነዳዲ ሃብታም እኳ እንተኾነት ብሰንኪ ጸጥታዊ ዘይምርጋእ ህዝባ ተጠቃሚ ጸጋታቱ ክኸውን ከም ዘይከኣለ ምስ ኩነታት ናይቲ ሃገር ቅርበት ዘለዎም ወገናት ይጠቕሱ
حيل أير إسرائيل كمل سجبر نايتي أوش متغازة كم سخيدة زجلت أو متقعة روكيت لومي 10 شعات تكم توجهته أب لعلي أوش متغازة زركب علامات حماس دبدب كم زكايد أفليتو أتي كاب وش متغازة سخيدة متقعة روكيت أب لعلي أب دوبو إسرائيل تركب كتمه بيرشيبا أب منبري أبايتي كم زعل بزحبرة منيستر مكلخال إسرائيل بسنكو 3 سبات كم زقصلون حدا منبر غزة كم زعنون حبيرو توسخي متقعة روكيتون كم التخايدة انت هنا جن على موسعيتو أب جم بحري كم زعلبه منيستر مكلخال إسرائيل قاليتو بمسر سمزيد تكالات عنا وش متغازة حيل أير إسرائيل بزكايرو دبداب 3 سبات كم زقصلون قبل على أبايت عنوات كم زورد انت فليتو سموناوي بزكاير تقاومات فلسطينيين ملسياتن وتهدرات إسرائيل نمبتانهم بزوسدو سقومتن تاو كنتات إسرائيل وشمت غازان زراخ دوبات أبتأفا في درجة كم زركب يزقلت عند تحتاتي نايت تفتير زلو تاوي ودكات نوشمت غازا زم حدر حماس مخانو اتخذ إسرائيل أتي كنتات كم زلو مزغزل ترير وتهدرو سقمتي كم توسده بترقاقامي تتنقل زلا بريزيدنت جبسي عبد الفتاح السيسي اب روسيا ناي 3 معلتات ناي سراح مبصح نفصام ب15 تقمتي كتما موسكو اتيو ب16 تقمتي مس قدام منستر روسيا ديمتري مدفديف تراخيبو زتي بريزيدنت السيسي اب ودبايت كتما سوچي مس بريزيدنت فلاديمير بوتين كرخ مدبالو علامه مبصح بريزيدنت الفتاح السيسي مدفع كلتياو زمدنا كمون اب غداي سوري حسابنا حساب نملواط مخاني زغلت زلو كلتيوم بريزيدنتات اب موداتا اب مدنفع نقداون دبلوماسيان مدايات زتكور سمعات كختمو تثبيت يغبر ግብጺ ሓንቲ ካብ ቀንዲ መሻርክቲ ሩስያ ዝኾነ ሃገራት አፍሪቃ اسبانيا جابانن ب16 ጥቅምቲ መበል 150 ዓመት ምምስራት ዲፕሎማሲያውን ንግዳውን ዝምድነን ዳግማይ በመሐዳት ጸንቢለኖ እተን ሃገራት እዚ ዝገበራ ኣብ እስጳኛ ናይ ሓደ መዓልቲ ናይ ስራሕ ምብጻሕ ዝፈጸመ ቀዳማይ ሚኒስተር ጃፓን ሺንዞ አበ ምስ እስጳኛ መዘኖ ፔድሮ ሳንቸስ ድሕረ ዘካየዶ ርክብዩ ቀዳማይ ሚኒስተር አበ ድሕረ ዝናይ እስጳኛ ዑደቱ ሎሚ 17 ጥቅምቲ ናብ ከተማ ብራስለስ ቤልጅየም ብምምራሕ ኣብ ዓመታዊ ዋዕላ ኤስያን ኤውሮጳን ክሳተፍ እዩ እዚ ከምዚ ከሎ ምክትል ፕሬዝደንት ቻይና ሊ ኬኺያንግ ኣብቲ ዓመታዊ ዋዕላ ንምስታፍ ትማሊ 16 ጥቅምቲ ከተማ ብራስለስ ኣትሎ ቀንዲ አጀንዳ ናይዚ ዋዕላ ኤስያን ኤውሮጳን እቲ ኣሜሪካ ተግቢራቶ ዘላ ወሰኽ ቀረጽ እታውን ኣምቢራቶ ዘላ ንውሽጣዊ ዝጠመተ ቁጠባ ፖሊስን ከም ዝኾን ምስቲ ዋዕላ ቅርበት ዘለዎም ዲፕሎማሰኛታት ይእምቱ ኣብ አፍጋኒስታን ባይታዊ ምርጫ ንምክያድ ምቅራብ ኣብ ዝካየደሉ ዘሎ እዋን ብ16 ጥቅምቲ ኣብ መንጎ ሓይልታት ጸጥታን ጉጅለ ጣሊባንን ሓያል ዕጥቃዊ ግጭት ተኻይዱ በዚ ኣብ ሰሜናውን ማእከላይን ሸነኽ ናይቲ ሃገር ዝተወልዐ ግጭት ብውሕዱ 11 ኣባላት ፖሊስን ጸጥታን ከም ዝተቐትሉ ልዕሊ 30 ከም ዝቆሰሉን ኣዘዝቲ ጣሊባን ኣፍሊጦም ሰራዊት አፍጋኒስታን ብወገኑ 16 ኣባላት ጣሊባን ከም ዝቐተለን 10ታት ከም ዝቆሰለን ሓቢሩሎ እዚ ሓድሽ ግጭት ባይታዊ ምርጫ ናይቲ ሃገር ክካየድ ሳልስቲ ጥራይ ተሪፉ ኣብ ዘለውሉ እዋን ብምክያዱ ኣብቲ ምርጫ ኣሉታዊ ጽልዋ ከይሃለዎ ከም ዘይተርፍ ወተሃደራውያን ተንተንቲ ይእምቱ ጣሊባን ኣብ አፍጋኒስታን 6 ኣዋርሕ ዝጸንሕ ተኹሲ ደው ንምባል ዝዓለመ ዘተ ምስ ኣሜሪካ ጀሚሩ ከም ዘሎ ይዝሕበር ይኹን እምበር ኣብቲ ዝመጽእ 20 ጥቅምቲ ዝካየድ ባይታዊ ምርጫ ንኣባላት ጸጥታ አፍጋኒስታን ዕላማ ዝገበረ መጥቃዕቲ ከም ዘካየድ ኣጠንቂቑሎ መንግስቲ አፍጋኒስታን ጸጥታ ናይቲ ምርጫ ንምውሓስ ኣማይት ኣሽሓት ኣባላት ጸጥታን ሰራዊት ኣዋፊሩን ከም ዘሎ እዩ ዝሕበር ኣብ ክፍለ ሃገር ቴክሳስ ሕብራት መንግስታት አሜሪካ ብ16 ጥቅምቲ ንሰዓታት ዝወቕዐ ብርቱዕ ዝናብ ብዘስዓቦ ሓደጋ ዕለቕልቕን ጋሻ ውሕጅን ኣብ ሰብ ንዋትን ኣከባብን ዕኖት ኣውሪዱ በቲ ባህርያዊ ሓደጋ ኣብቲ ከባቢ ዝርከብ መኸዘነ ማያትን ኣፍላጋትን መሊኡ ብምፍሳሱ ሓደ ሰብ ክሞትን ከሎ ሓያሉ ድማ ዳሃዮም ከም ዝጠፍአ ተሓቢሩ ብዘይካዚ ድንድላት መስመር መጓዓዝያ ምድሪ ኣባይትን ካልእ ትሕተ ቅርጽን ከም ዝዓነወ ማዕከናት ዜና ቃልሕን ካብቲ ኩነታት ዝሰግኦ ሓያሎ ኣብ ትሕት ዝበለ ከባቢ ዝነብሩ ናብ ውሑስ ከባቢ ክጓዕዙ ከም እተገደዱ እውን ተሓቢሩ ኣሎ ኣብ መወዳእታ ድማ ኣቐዲሞም ኣብ መሬት ወዲቖም ካብ ዝተረኽቡ ዝዓበየ ምዃኑ ዝተገልጸ ሜቴዎራት ኣብ ከተማ ኒውዮርክ ንጨረታ ኣቕሪቡ እዚ ኣብ ሰሜናዊ ምዕራብ ኣፍሪቃ ዝተረኽበ 5 ኪሎ ዝኽብደቱ ሜቴዎራት $500,000 ክሽየጥ ከም ዝኽእል እዩ ዝግመት ዘሎ ሜቴዎራት ዝበዝሕ ግዜ ናብ ውቅያኖሳት ከም ዝንቆት በዚ ድማ ብቐሊል ክርከብ ከም ዘይክእል ኪላታት ይሕብሩ ይኹን እምበር ሳሕቲ ኣብ ከባቢ አንታርክቲካን ምዕራብ ኣፍሪቃን ከም ዝርከብ ፀብፀባት ይጠቕሱ ኣቐዲሞም ኣብ ዞባ ምዕራብ ኣፍሪቃ ዝተረኽቡ ንኡስ ክብደት ዘለዎም ሜቴዎራት ንጨረታ ክቐርቡ ምጽናሖም ይግለጽ
زخبركم تعزبتي زينة أبزي فتصم برقنا يسرح معلتي